ሰባት ንምንታይ እዮም ዘይኽብሩኻ? ንምንታይ ኢኻ ትባሳጩ ትጣዓስ? ንምንታይ ግጭት ይበዝሐካ? መልሱ ኣብዚ 4 ሕግታት ውሽጢ ክትረኽቦ ኢኻ። ሰላማት ቤተሰብ እንኳዕ ናብ ቻናለይ ብሰላም መጻኹም። ሎማዓንቲ ዘ ፎር ኣግሪመንትስ ካብ እትብል ብልጽቲ መጽሓፍ 4 ሕግታት ክንመሃር ኢና። ክሳብ መጨረሻ ክትከታተሉ ድማ ብኽብሪ ይዕድመኩም። እዛ መጽሓፍ 1997 ዓመተ ምህረት ፈረንጂ ዶን ሚጌል ዝተባህለ ጸሓፊ ዝተጻሕፈት እያ። 4 ብጣዕሚ ጠቐምቲ ወሰንትን ሓሳባት ድማ ዘካተተት እያ። እዞም ሕግታት ቀለልቲ እዮም ግን ኣብ ህይወትካ ሓያልና ብጣዕሚ ዓብይ ትርጉም ዘለዎም እዮም። ቀዳማይ ሕጊ impeccable with your word። እዚ ማለት ቃላትካ ንጹህ ግበር ማለት እዩ። ዶን ሚጌል ቃል ሓያል እዩ ይብል። ቃል ሰባት የላዓል፣ ሰባት እውን የውድቕ እዩ። ክፉእ ቃል ልዕሊ ናይ ኣካላዊ ማህሰይቲ ይሰብረካ። ንኣብነት ሓንቲ ኣዶ ንውላዳ ንስኻ ትሕቶ እምሮ ኣለካ እናበለት እንትዕብያቶ እቲ ህፃን ናይ ታሕተዋይነት ስምዒት እናተሰምዖ ይዓቢ። ዓርሱ የናእስ። ዘመላኻኽታ እዚ ምስ ዕድሚኡ ሒዝዎ ክዓቢ ይኽእል። መልሓስ ዓጽሚ የብላን ዓጽሚ ግን ትሰብር እያ ከም ዝበሃል ንስኻ ንሰባት እትዛረቦም ቃላትና ሰባት ንዓኻ ዝዛረቡኻ ቃላት ኣብ ህይወትካ ዓብይ ትርጉም ከምጽእ ይኽእል እዩ። ተስፋ ዝህቡ ዘበረታትዑ ቃላት እንድሕር ኮይኖም ክደጋገሙ ከለዉ ይሃንጹኻ እዮም፣ ጽቡቕ ክትስጉሙ ይገብሩኻ እዮም። ንኣብነት ንስኻ ትኽእል ኢኻ፣ ሓያል ለውጢ ኣምጺኻ፣ ንቐጻሊ ተስፋ ኣለካ። እዞም ቃላት ብላዕሊ ናይ ገንዘባዊ ወይ ድማ ጉልበታዊ ሓገዝ ንዓኻ ዝጠቕሙኻ ቃላት እዮም። ብኣንጻሩ ድማ ሕማቃት ቃላት ወይ ድማ መርዛማት ቃላት ድማ ሙሉእ ዓቕምኻ ክባኽንዎ ይኽእሉ እዮም። ንኣብነት ኣይትኽእልን ኢኻ፣ ከመይ ጌርካ ክትበጽሖ፣ ኣይክትበጽሖን ኢኻ ወዘተ ዝብሉ ቃላት ብጣዕሚ መርዛማት ቃላት እዮም። ስለዚ ቃል ሓያል እዩ ዝበሃል ነዚ እዩ። ኣብ ቃላትካ ተገደስ። ካብ ኣፍካ ብዝወፅእ ቃል ክብርኻ ክቕንሰካን ካልኦት ክጎድእን ስለ ዝኽእል ጥንቃቐ ግባር። ናይ ባዕልኻ ቃላት ንባዕልኻ፣ እዚ ማለት ድማ ንስኻ ንባዕልኻ እትገልጸሎም ቃላት እዮም። እዚኦም ካብ ካልኦት ሰባት ዝዛረቡኻ ቃል ብላዕሊ ክጠቕሙኻን ክጎድኡኻን ዝኽእሉ ቃላት እዮም። ምኽንያቱ እስኻ ኣሚንካሎም ንባዕልኻ ትገልጸሎም ስለ ዘለኻ ናይ ካልኦት ቃላት ግን ዘይክትቀበሎ ስለ ትኽእል ማለት እዩ። ንኣብነት ይኽእል እየ ምባልን ኣይክእልን ምባልን እዞም ክልተ ቃላት ኣብ ህይወትካ ዓብይ ትርጉም ዘለዎም ቃላት እዮም። ይኽእል እየ ምባል ኣእምሮኻ ምልዕዓል፣ እምነትካ ኣብ ነብስኻ ምሕዳር፣ ኣይክእልን እየ ምባል ድማ ዓርስኻ ምንኣስ፣ ኣእምሮኻ ምቕታል ዝገልጹ እዮም። ሰለስተ ክብርኻ ቁንስኻ ዝኽእሉ ነገራት ኣወጊድ ይብል። ሓሶት፣ ሓሜት፣ ዓርሰ ምንኣስ። ኩሉ ግዜ ክብሪ ምስ ሓቂ እዩ። ሓቂ ዝሓዘ ኩሉ ግዜ ክቡር እዩ። ምስ ሓሶት ግን ክብሪ ዝበሃል የለን። መዓልታዊ ክትሰርሖም ዝግብኡኻ ነገራት፣ መዓልታዊ ዓርስኻ ሕተት። ሎማዓንቲ ካብ ዝተዘረብክዎ ቃል ሰባት ኣላዒለ ዶ ኣነኣይሰ? መዓልታዊ ንጹህ ቃል ተዛረብ፣ ሓቂ ተዛረብ፣ ሰባት ኣባራታትዕ። ንኽብርኻ ክብ ዘብሎን ዘውርዶን ቃልካ እዩ። ስለዚ ኣብ እተውፅኦም ቃላት ትኩረት ግበር። ቁጽሪ 2 ሕጊ ዶንት ቴክ ኤኒቲንግ ፐርሰናሊ። ነገራት ብግልኻ ኣይትውሰዶም። ዶን ሚጌል ከምዚ ይብል፣ ሰባት ዝዛረብዎ ቃላት ንባዕሎም እምበር ንባዕልኻ ኣይውክልን ይብል። ሰባት ንዓኻ ሕማቕ ተዛረቡኻ እዚ ናቶም መንነት ዝገልጽ እዩ ወይ ድማ ዘንጸባርቕ እዩ እምበር ንዓኻ ኣይኮነን ዝገልጽ ዘለዉ። ስለዚ ሰባት ዝተዛረብዎ ዘበለ ናብ ባዕልኻ ኣይትውሰድ። ብኻሊእ መዳይ ድማ ገለገለ ሰባት ንምንታይ እዮም ብዛዕባ ካሊእ ዝተዘረበ ወይ ድማ ዝተገብረ ነገር ናብ ባዕሎም እምነት፣ ልምዲ፣ ሕማም እናተሓዙ ዝጭነቑ። ንኣብነት ኣብ ስራሕ ቦታ ሓለቓኻ እዚ ስራሕ ኣብ ድኹም ኩነታት እኒኦ ከብለካ ይኽእል። ንዓይ እዩ ድኹም ዝለን ዘሎ ኢልካ ነገራት ናብ ባዕልኻ ምውሳድ፣ ኣብ ባዕልኻ ዘለካ እምነት ምውራድ፣ እዚ ፍጹም ስሕተት እዩ። ኣብ ክንድኡ ነቲ ስራሕ ምምዕባል ምምሓሽ ካብ ጭንቀት ነፃ ይገብረካ። ብኻሊእ ወገን ድማ ኣብ ሓደ ሶሻል ሚድያ ፕላትፎርም ቪድዮ ጽዒንካ ንበል ሓደ ኣብ ኮመንት ሕማቕ ነገር ክጽሕፈልካ ይኽእል እዩ። እዚ ነገር ናብ ግልኻ እንድሕር ወሲድካዮ ብዙሕ ክትሓስብ ኢኻ፣ ክትቁጣዕ ኢኻ። እቲ ኣብ ሶሻል ሚድያ ትነጥፎ ነበርካ ተቋርጸልካ ማለት እዩ። ናብ ባዕልኻ ወይ ድማ ናብ ግልኻ እንተዘይወሲድካዮ ግን ንሱ ዝሓሰቦ ብከምዚ እዩ ኢልካ ስራሕካ ክትቅጽል ኢኻ። ስለዚ ነገራት ናብ ባዕልኻ ኣይትኣዘንብሎም። ኣብ 4 ነገራት ትኹረት ግበር። ንሱ ንባዕሉ እዩ፣ እዚ ናቱ ዓለም እዩ ኢልካ እመን ወይ ድማ ሕሰብ።
መረዳእታ ድለ ሓቂ ድዩ ክንደየና እዩ ሓቅነቱ ብምባል ፈትሽ ንባዕልካ ኣይትፍረድ ስምዒታትካ ተቆጻጸር ሓፈሻ ኣብዚ ካልኣይ ሕጊ እንምሃሮ ነገራት ናብ ባዕልካ እንተዘይ ወሲድካዮም ነፃካ ትኸውን ሰባት ኣይቆጻጸሩኻን እዮም ሰባት እንትዛረቡ መንነቶም እዮም ዘንጸባርቁ እምበር ንዓኻ ኣይኮነን ሳልሳይ ሕጊ don't make assumptions ግምት ኣይተሃብ ዶን ሙጌል ከምዚ ይብል ሰባት ብዙሕ ግዜ ሓቂ ዘይኮነ ነገር ወይ ድማ ግምታዊ ሓቂ ይሓስቡ እዮም ካብኡ ድማ ከም ሓቂ ይኣምንዎ ብኻሊእ ኣባሃላ ሓቂ ዘይኮነ ነገር ምእማን ማለት እዩ ግምት ሰለስተ ነገራት የምጽእ ስምዒታዊ ጭንቀት የምጽእ ግጭት የምጽእ ናይ ውሳነ ስሕተት የምጽእ ግምት ካብ ምንታይ ከይመጽእ ካብ ፍርሓት እቲ ሓቂ ንምሕታት ስለትፈርሕ ግምት ክትወስድ ትመርጽ ናይ እምነት ሕጽረት ምህላው ኣብ ባዕልካ ዘለካ እምነት እንትወርድ ብግምት ነገራት ክትድምድም ትውስን ሳልሳይ ናይ ምርኻብ ሕጽረት እቲ ሓቂ ምንጪ ንምርካብ ምስ ሰባት ምርኻብ ሓበሬታ ምእካብ ኣድላይ እዩ ናይ ዘይ ምርኻብ ሕጽረት ድማ ብግምት ከም እትውስን ይገብር መፍትሒኡ እንታይ እዩ ግልጺ ሕቶታት ሕተት ነገራት ኣረጋግጽ መረጋገጽ ዘይብሎም ከይተኣምን ግልጽ ምይይጥ ወይ ድማ ዝርብ ግበር ከምቲ ኣብ ካልኣይ ሕግስ ዝገለጽናዮ ነገራት ናብ ግልኻ ኣይትውሰዶም ምግማት ወይ ድማ ብግምት ምእማን እንተቋሪጽካ ግጭትካ ትቕንስ ርክብካ ተማዕብል ኣእምሮኻ ይረጋጋዕ ግምት ናይ ኣእምሮ ሓሶት እዩ ሓቂ ክትፈልጥ ተደሊኻ ሕተት እምበር ኣይትገምት ራብዓይ ሕጊ always do your best ኩሉ ግዜ ዝኽኣልካዮ ግበር ዶን ሙጌዝ ከምዚ ይብል እትሰርሖ ስራሕካ ኩሉ ግዜ ሓደ ኣይክኸውን እዩ ንኣብነት ሓደ መዓልቲ 100% ክሳኽዓልካ ይኽእል እዩ ካልኣይ መዓልቲ 60% ክሳኽዓልካ ይኽእል እዩ ትኽኣልካዮኻ ምግባር ግን ንድሕሪት ከይትብል ትኽእሎ ምግባር ማለት ከመይ ንዓኻ ፍጹም ምዃን ኣይኮነን ካልኦት ምምሳል ኣይኮነን ብጣዕሚ ክሳብ ትደክም ምስራሕ ኣይኮነን ኣብቲ ግዜ ንሱ ዘለካ ሓይልን ክእነትን ብኣግባቡ ምጥቃም ማለት እዩ ትኽእሎ እንተ ጌርካ ብዝሓለፈ ነገር ኣይትጣዓስን ትኽእሎ ተዘይ ጌርካ ግን ብዝሓለፈ ነገር እናተጣዓስካ ኢኻ ትነብር ኣይክትቀስነን ኢኻ ትኽእሎ እንድሕር ጌርካ ግን ዋላ ኣይሳኽዕልካ ዝጣዕስ ዘጨንቕ የብልካን ንኣብነት ሓደ ተምሃራይ ፈተና ኣለዎ ንበል ኣየንበበን ኣይተዘጋጀውን ፈተና ወዲቑ ዘይመንበብኩ ነበርኩ ዘይምተዳልኹ ነበርኩ ብምባል ኣብ ጣዕሳ ይነብር እቲ ካልኣይ ተምሃራይ ድማ ብጣዕሚ ተዘጋጅዩ ኣጋጣሚ ፈተና ወዲቑ ነገር ግን ዘጨንቕ ዘጣዕስን ይብሉ ምኽንያቱ ዝከኣሎ ገይሩ እዩ ትኽእሎ እንድሕር ጌርካ ኣይክትባሳጨን ዓርስኻ ኣይተወንጅልን እምነትካ ይውስኽ ሰባት የኽብሩኻ ስለዚ ዝከኣለካ ኩሉ ክትገብር ክትክእል ኣለካ ብሓፈሻ ካብዚ መጽሓፍ እንምሃሮ ነገር ብተኣማንነት ተዛረብ ትደልዮ ጥራሕ ተዛረብ አንጻርካ ወይ ድማ አንጻር ካልኦት ካብ ምዝራብ ተቆጠብ ካልኦት ዝብልዎን ዝገብርዎን ነገር ንባዕልኻ ከይኮነስ ንዕኦም ይዝገልጽ ነገራት ናብ ባዕልኻ ምውሳድ ኣብ ጭንቀት ፍርሕን ጥርጣረን ክትነብር ይገብረካ ፍጹም ግምት ከም ሓቂ ኣይትውሰድ ኣብ መርትዑ እመን መርትዑ ዘይብሉ ነገር ኣይትእመን ኩሉ ግዜ እትኽእሎ ግባር ትኽእሎ ምግባር ዓርስኻ ካብ ምፍራድና ካብ ምጣዓስ ነፃ ይገብረካ እዞም ሕግታት እዚኦም እንተተግቢርካ ነፃ ትኸውን ጭንቀት ተወግድ ብኻልኦት ትኽበር ዓርሰ እምነትካ ይውስኽ ክቡራት ሰማዕቲ ንሎሚ ዝነበረና ትሕዝቶ ነዚ ክትከታተልዎ ፀናሕኩም ይመስል ነይሩ ኣብ ቀጻሊ ብኻሊእ ትሕዝቶ ክሳብ ንራኸብ ሰሰናይ ንዓኹም ቻው